ሰላም ሰላም ዝኸበርኩም ተኸታተልቲ ልቢ ወለድ ዛንታ ንግስቲ፣ ቅንያትኩም ሰላም ዝዓሰሉ ነይሩ ክኸውን እንዳተተስፈኹ ናብ ናይ ሎሚ ዝቕጽል ክፋል ከብለኩም። ንግስቲ መበል 112 ክፋል። ቅድሚ ዝኾነ ምዝራብካ ኣቐዲምካ ፈውስኻ ብላዕ። ኣማ እናተዛረበት ሃንደበት እቲ ዓጊታቶ ዝጸንሐት ንብዓታ ጀረብረብ በለ። ኤሪክ እቲ ናብ ጉስሙ ዝዛረየ ንብዓት ኣማ ገለ ቀዝሒ ከዓወሉ። ንብዓታ ንኽሕንሰላ ካብ ሕቑፋ ክወጽእ ፈተነ። ኣማ ግን ኣየፍቀደትሉን፣ ኣጥቢቓ ደኣ ሓቖፈቶ። እቲ ዘምጻእኽዎ ኪኒና ብልዓዮ። ኤሪክ ንትእዛዛ ሰሚዑ ኪኒና ማይ ሓዊሱ ወሓጦ። ከም ዝወሓጦ ምስ ኣረጋገጸት ካብ ሕቑፉ ወጺኣ ንሙቐት ርእሱ ኢዳ ሰዲዳ ዓቀነቶ። ኣብ ግንባሩ ስዒማ ኸኣ ንርእሱ ማሳጅ ክትገብረሉ ጀመረት። ኤሪክ ዓይኑ ዓሚቱ ብሓልዮታ ማሞቐ። ኣብ ከምዚ ኩነታት ንኸጸናንዓ ኮነ ንክማጎታ ጸዓት የብሉን። ድሕሪ ፍርቂ ሰዓት እቲ ዝወሓጦ ኪኒና ዕላምኡ ሃሪሙ ኣእምሮኡ እኹል ጸዓት ረኺቡ ካብ ሕቑፊ ኣማ ወጸ። ኣተኲሩ ምስ ጠመታ ነቶም ብዘይ ድምጺ ማይ ዝዒጎም ዝነበሩ ኣዒንታ ረኣዮም። ሕማም ርእሰይ ማዕረ ክንድኡ ዘሰክፍ ኣይኮነን። ከምዚ ሕልፍ እናበለ ዘጋጥመኒ ጥራሕ እዩ። ሕክምናዊ መርመራ ካብ ዝገብር ከኣ ነዊሕ ኣይገበርኩን። እንታይ እሞ ይዓብስ? እናተዛረበት ድንን ምስ በለት ካብ ኣዒንታ ንብዓት ናብ ኢድ ኤሪክ ወደቑ። ክትቅንዞ ዶ ኣይኮንካን ኢኻ ጸኒሕካ? ኣነ ኸኣ እናተቐንዘኻ ክርእየካ ኣይደልን እየ። ካብ ዓቕሊ ጽበት ዝተላዕለ እንታይ ክገብር ከም ዘለኒ ኣይፈልጥን እየ። ኣማ ዘጋጠመ ሽግር የጋጥማ ንብዓት ኣይሞልቋን እዩ። ረጊኣ እያ ትምክቶ። ኣብ ኤሪክ ምስ በጽሐት እዩ እዚ ስምዒት ስዒርዋ። ኤሪክ የማነይቲ ኢዱ ናብ ኣማ ሰዲዱ ስሒቡ ናብ ሕቑፉ ኣልገባ። ንኸርግኣ በታ ዝተረፈት ጸጋመይቲ ኢዱ ንርእሳ ዳህሰሶ። ንቓንዛኻ ምስ ረኣኽዎ ዘርግኣኒ ምኽንያት ኣይረኸብኩን። ኣማ ንኹሉ ስምዒታ በዛ መግለጺ ዛዘመቶ። ንመግለጺኣ ዝሰምዐ ኤሪክ ሓደ መረዳእታ ሓደሮ። እንተ ደኣ ንነብሰይ ተኸናኺነ ብተዘዋዋሪ ጥዕናኣን ስምዒታን ይሕልዎ ኣለኹ ማለት እዩ። ንብዓታ ናብ ኣእዳዉ ክወድቁ ከለዉ ከም ማይ ዘጠልቀዮ ኮይኑ ተሰምዖን ልቡ ብከም ማሳ ዝተሃርመት ሃደሽደሽ ትብል ዘላ ኮይኑ እዩ ተሰሚዕዎ። ንገለ ደቓይቕ ኣብ ሕቑፉ ንኽትረግእ ድሕሪ ስቕ ምባሉ ናብ እዝና ቀሪቡ ሕሹኽ በላ። ንሉክ ደዊለ ንሎማዓንቲ ኣብ ሕክምና ቆጸራ ንኽሕዘለይ ክነግሮን ክምርመርን እየ። ኣማ ብዘይ ዝኾነ መልሲ ነቲ ኣብ ቅድሚ ኣስናና ዝነበረ ክሳዱ ነኸሰቶ። ኤሪክ ነዚ ልምዳ ለሚድዎ እዩ። ብሕርቃን ኮነ ብሓጎስ ስምዒታ ኣብ ጥርዚ ክበጽሕ ከሎ ኣብ ልዕሊኡ ተዘውትሮ ግብረ መልሲ እዩ። ኣማ ነቲ ቀጢን ቆርበት ኤሪክ ክትፍንዎ ድላይ ዝነበራ ኣይትመስልን። ኤሪክ ተቃውሞ ኣየርኣየን። ክሳብ ዝደለየቶን ክንዲ ዝደለየቶን ጌራ ንኽትነኽሶ መሊሱ ኣጥቢቑ እናሓቖፋ ፍሽኽ በለ። ማዕረ ክንድኡ ኣይትሻቐሊ። ድሕሪ እቲ ኪኒና ምብልዐይ ርእሰይ ጠቕሊሉ ገዲፍኒ እዩ። ኣማ ድሕሪ ንዘረብኡ ምስማዓ ልባ ምሉእ ብምሉእ ከይሓወየ ንክሳዱ ፈነወቶ። ኤሪክ ነቲ ኣብ ጥቕኦም ዝነበረት ናይ ኣላርም ሰዓት ርእዩ ንመዕርፎ ነፈርቲ ንኸብጽሓ ሓተታ። ንኺድ ንበገስ ናብ መዕርፎ ነፈርቲ ከብጽሓክን፣ ቁሩብ እንተተጸቢና ኣብ ሰዓትኪ ኣይክትበጽሕን ኢኺ። ኣማ ካብ ሕቑፉ ክትወጽእ ድላይ ኣይነበራን። ኤሪክ ካብ ሕቑፉ ከይኣለየ ሓቒፍዋ ተስአ። ኣብ ሕቑፉ ከላ ድሕሪ ዘድልዮ ነገራት ምልዓሉ ካብ ሕቑፉ ከየውረዳ ካብ ክፍሉ ወጸ። ኣብ ውሽጢ ቤት ጽሕፈት ኤሪክ ሊዛን ሉኩን ብዓቕሊ ጽበት ጸጸኒሖም ንሓድሕዶም ይጠማመቱ ነበሩ። ሃንደበት ኤሪክ ንኣማ ኣብ ሕቑፉ ጼርዋ ክመጽእ ምስ ረኣይዎ ካብ ዘዝነበርዎ ተሲኦም ከበብዎ። እንታይ ዝርኢ ዘለኹ? እንታይ የጋጢሙ? ዓምና ዶ ኣይኮነን እዩ ተጸሊእዎ ዘሎ? ከመይ ገይረ ኣማ ከም ሕመምቲ ተጼራ ትወፅእ? ሊዛ ድንግርግር ኢልዋ ሻቕሎት ሓዊሳ ብውሽጣ ሓሰበት። ናብ መዕርፎ ነፈርቲ ከብጽሓክን እየ። ሊዛ ጽቡቕ ጌርክን ኣማ ተኸታተልያ ኢኺ። ሊዛ እንታይ የጋጢሙ ኣይተረድኣን። እንተኾነ ግን ንዘረባ ኤሪክ ከም ዝተሰማምዐትሉ ንምምልካት ርእሳ ነቕነቐትሉ። ኣይጸንሑን፣ ናብ መኪና ተሰቒሎም ተበገሱ። ኣማ ኣብ መገዲ ዝኾነ ቃል ኣየምለቖትን። ክሳብ ሕጂ ስምባድኣ ከም ዘይወጸላ ኤሪክ ተረድኦ። ስለዚ ሴማፎሮ ቀይሕ ኮይኑ ደው ምስ በሉ ኢዱ ናብ ርእሳ ሰዲዱ ምስ ጸጉራ ሓዊሱ ኣፍኪሱ ደረዛ። ኣይጸንሑን፣ ሓቢሮም ኣብ መዕርፎ ነፈርቲ በጽሑ። መታን ብዘይተጸበይዎም ጋዜጠኛታት ከይረኣዩ ኣብ ጽምው ዝበለ ደንደስ 3 ደቂቕ ደው ዝበሃሎ ደው በሉ። ደው ምስ በሉ ኤሪክ ሊዛ ንኣማ ንኽተረጋግኣ ንሊዛ ምልክት ገበረላ። ሊዛ ንምልክቱ ተረዲኣ ንኣማ ዳርጋ ብኢዳ ስሒባ ኣውረደታ። ኣብ ሎንዶን ብውሑድ ናይ ክልተ ሰለስተ መዓልቲ ጽዑቕ ስራሕ ይጽበየና ዘሎ፣ ክንየዚ ክንድንጉ የብልናን። ኣማ ኣይመለሰትላን፣ ስምዒታ እውን ኣይተቐየረን። ብፈዛዝ እዩ ነይሩ። ካብ መኪና እናወጸት ስምዒታ መሊሱ ከይገድድ ፈሪሓ ንኤሪክ ካብ ምርኣይ ሓንገደት። ናብ ውሽጢ መዕርፎ ነፈርቲ ምስ ኣተዋ ግን ኣማ ስምዒታ ክትጸሮ ብዘይምኽኣላ ተዛረበት። ሻቕሎተይ መሊሱ እዩ ዝውስኽ ዘሎ። እንታይ ክገብር ኣለኒ? ሊዛ ብዘረባ ኣማ ንካልኢታት ድሕሪ ምፍዛዛ ክምስ እናበለት ተዛረበት። ኣማ፣ ነዚ ቀሊል ከረድኣኪ ኢልኪ ትጸበይ። ሓደ ሰብ ምስ ሕርኽርኹ ጠኒኑ ንቕድሚት ምስ ዝምርሽ ብዘይካ ጣዕሳ ካልእ ዝጽበዮ የለን። ንኣብነት ሓደ ሰብ ካብ ገዛ እናወፀ ኣብ ሰማይ ዘንጠጢ ደበና ምስ ረኣየ ጽላል ክማልእ ኣለዎ ድዩ የብሉን ይሓስብ። እንተ ደኣ ንኸይማልእ ወሲኑ ዳርጋ ዝናብ ከም ዝሃርምን ከም ዝጠዓስን ርዱእ እዩ። ናትኪ ጉዳይ ከዓ ከምኡ እዩ። ስምዒትኪ ንሓደ ሰብ ክትረኽብዮ እናደፋፍአኪ ምስ ዘይትረኽብዮ ድሓር ከጣዕሰኪ እዩ። ምናልባት እውን እቲ ሰብ እቲ ኣብ እታ ግዜ እቲኣ ኣብ ጎኑ ክትህልው ድላይ ክህልዎ ይኽእል እዩ። ንዘረባ ሊዛ ሰምዐት ኣማ ሃንደበት ብተብተብ ካብቲ መዕርፎ ነፈርቲ ናብቲ መኪና ኤሪክ ደው ኢላትሉ ዝነበረት ጎየየት። ዕድልን ክትገብር ብሰንኪ ጻዕቂ መኻይን መኪና ኤሪክ ከይተንቀሳቐሰት እያ ጸኒሓታ። ኣማ ብተብተብ ዳሕረዋይ ማዕጾ መኪና ከፊታ ኣብ ጎኒ ኤሪክ ኮፍ በለት። ኤሪክ ምስ ረኣያ ተገረመ። እንታይ ኮንኪ ደኣ ተመሊስኪ? ሉክ ደው ኢሉ ሕጂ ቆጸራ ንኽሕዘልካ ሓብሮ። እቲ ውጽኢት ብዓይነይ ከይረኣኽዎ ካብ ኒውዮርክ ኣይወፅን እየ። ኣማ መርገጺኣ ኣፍለጠቶ። ምናልባት እዚ ጉዳይ ንዓኻ ቀሊል ክኸውን ይኽእል እዩ። ኣነ ግን ምስ ሻቕሎተይ ካብዚ ሃገር ክወፅእ ኣይደልን እየ። ኤሪክ ኢዱ ሰዲዱ ንምዕጉርታ ተንከፎ። ክሳብ ጫፍ ኣብፂሕዋ ክነሱ ጥዕንኡ ቅድሚ ኩሉ ሰሪዓ ካብ ጎኑ ምፍላይ ሓንጊዳ። ከምዚ ኢላ ከላ ንኽትምለስ ክእምና ኣይክእልን እየ። ኤሪክ ብውሽጢ ሓሰበን ንሉክ ናብ ሕክምና ደው ኢሉ ንሕጂ ቆጸራ ንኽሕዘሉ ሓበሮን። ኣብ መወዳእታ ዶክተር ድሕሪ ኩሉ ዓይነት መርመራ ምግባሩ ዝኾነ ጸገም ከም ዘይብሉ ኣብ ቅድሚ ኣማ ነገሮ። እንተ እቲ ናይ ርእሱ ሕማም ምኽንያት ልዕሊ ዓቕን ብምስርሑን ርእሱ ዕረፍቲ ስለ ዝደለየ ምዃኑን ነገሮም። ቁሩብ ሩፍታ ተሰሚዑኪ ዶ? ኣእዳው ብልዕሊ ጉስማ ኣሕሊፉ ሓተታ። ከምቲ ዝበልኩኺ ዘሰክፍ ሕማም ኣይኮነን ነይሩ። ድሕሪ መልሲ ዶክተር ምስማዓ ከምዚ ዓቢ ጾር ካብ ጉስማ ዝተራገፈ ኮይኑ ተሰምዓ። እንተኾነ እናተቐንዘወ ከሎ ዝነበሮ ስምዒት ምስ ዘከረቶ ምስኣ ንሎንዶን ክኸይድ ኣይደለየቶን። ዋላ ኣብ ሎንዶን ኮይነ ንዕረፍትኻ ብማዕዶ ክከታተሎ እየ። ዝገብሮ ከም ዘይብሉ ተረዲኡ ኣተንፈሰ። ንኽቃወማ ኮነ ንትእዛዛ ንኽጥሕሶ ዓቕሚ የብሉን። ሕራይ መለሰላ። ሉክ ድሕሪ መልሲ ዓሙ ምስምዑ ተገረመ። ቅድሚ ሕጂ ብናይ ዝኾነ ትእዛዝ ስርሑ ንከወንዝፍ ፍቓደኛ ኮይኑ ኣይፈልጥን እዩ። ኣብ ሎሚ በጺሑ በዓልቲ ቤቱ ሙሉእ ብምሉእ ኣብ ትሕቲ ቁጽጽራ ዘእትወቶ እያ ትመስል። ዋው፣ በቲ ካልእ ክትሪኦ ከለኻ ደኣ ብጣዕሚ ጽቡቕ እምበር፣ ኣብ ሙሉእ ዓለም ሓንቲ ግበር ኣይትግበር ኢላ ክተስምዖ ትኽእል ኣማ ጥራሕ እያ። ስለዚ ክሳብ በዓልቲ ቤቱ ዝኾነት ጥዕንኡ ብቐረባ ንክከናኸን ክትሕግዞ እያ ማለት እዩ። ሉክ ብውሽጡ ሓሰበ። ድሕሪ ካብትን ናብትን ምባለን እታ ትኬት ዝቖረጻላ ነፋሪት ኣብ ሰዓታ ገዲፋተን ከደት። ኤሪክ ኣማራጺ ነበሮን። ስራሓውታ ንከይዳናጎ ናይ ግሊ ነፋሪት ጠለበ። ኣብ ውሽጢ ናይታ ግሊ ነፋሪት ክፍሊ ሊዛን ሉክን ብሓደ ጎኒ ኮፍ ኢሎም ነበሩ። ሓዲኦም ወረቓቕቲ እናንበቡ፣ ሓዲኦም ቪድዮ ይርእዩ ነበሩ። በቲ ሓደ ሸነኽ ኤሪክ ኣብ ሕቑፊ ኣማ ህልም ዝበለ ድቃስ ደቂሱ ይረአ። ንመጀመርያ ግዜ እዩ ኣብ ሕቑፊ ኣማ ድቃስ ዝወስዶ ዘሎ። ኣብ ሓንቲ ጽምዋ ናይ ሆስፒታል ክፍሊ ቅድሚ ኣዒንቲ ቻርሎት ምኽፋቱ ኣፍንጫኣ ናይ ኣፋውስ ጨናታት ሰሓበላ። ድሕሪ ኣዒንታ ቀስ ኢሎም ምኽፋቶም ኣብ ቅድሚኣ ጻዕዳ ናሕሲ ተቐበላ። እቲ ኣብ ጎና ኮፍ ኢሉ ዝነበረ ሉካስ ተባራቢራ ምስ ረኣያ ሓተታ። ቻርሎት፣ ሕሽክ ዶ? ዝኾነ ናይ ጽሩሩ ምልክት ይስምዓኪ ኣሎ ድዩ? ኩነታት ኤች ወርልድ ከመይ ኣሎ? ቻርሎት ቅድሚ ምምላሳ ብሓርፋፍ ድምጺ ሓተተቶ። ድሕሪ ቁሩብ ምሕሳቡ ብልክዕ ነገራ። ዓብዪ ጉድኣት ወሪድና ኣሎ። ፖሊስ ከይተረፉ እዮም ኢዶም ኣእትዮም ዘለዉ። ብዛዕባ ጭውያን ሞቱን ዝኾነ መርትዖ ክረኽቡ ይክእሉን እዮም። ስለዚ ንጠበቓታትና ብኽፉት ልቢ ንኽሕግዝዎም ሓቢረዮም ኣለኹ። እንተኾነ ብዝሕ ዝበለ ውዕላትና ተሰሪዙ ኣሎ። ዋላ እቶም ናይ ንግዲ ይኹኑ ናይ ፋሽን ሾው ምርኢታት ዝነበሩ ውዕላት። ሂላሪ ከይተረፈት እያ ብሕማቕ ተጸልያ ዘላ። ብዘይካ ኣማ ካልእ ኩሉ ነገርና ብሕማቕ ተጸልዩ ኣሎ። ድሕሪ መልሲ ሉክ ምስማዓ ብድቁሳ ሕቖኣ ሂባቶ ክትንኽነኽ ጀመረት። ኤች ወርልድ ብሰንኪ ዓንያ። ኤች ወርልድ ብሰንኪ ሕምቀተይ ከም ዘይነበረት ገይረያ። ሉክ ብኸመይ ከጸናንዓ ክእል ዝኾነ እንዶ የብሉን። እታ እንኮ ኣማራጺ ኮይና ዝተሰምዓቶ ንሳ እናተነኽነኸት ኣብ ጎና ኮፍ ምባል ጥራሕ እዩ። ገለ ደቓይቕ ሓሊፉ ንኽንኽታ ቻርሎት ምስ ዝሓለ ሉካስ ተዛረበ። ንዓኺ ዝጽበዩ ጋዜጠኛታት ዳርጋ ኣብ ዙርያና ተዘርዮም እዮም ዘለዉ። ዶክተር፣ ምስ ተባራበርኪ ኣብ ገዛኺ ዲኺ ክትዕርፊ ትደልዪ ዋላስ ኣብ ሕክምና ሕተታ ኢለኒ ነይሩ። ናብ ገዛ ከይደ ኣብዚ ሃልየ እንታይ ፍልልይ ከምጽእ እሞ? ብናይ ስዕረት ስምዒት ተዛረበት። ሉካስ ንስዑር መንፈሳ ክጻወሮ ኣይከኣለን። ካብ ዝነበሮ ብድድ ኢሉ ብክሳድ ኢዳ ሓዛ። እዚ ኩሉ ዓመታት ክንደይ መስገደላት ኢኺ ሰጊርኪ። ነዛ ካብ ኩለን ዝሓየለት ገደል ብዓቕሊ ምሕላፍ ክትስእንያ የብልክን። ንጉዕዞኺ ካብ ንድሕሪት ምምላስ ሓሊፋ ዝገበረቶ የብላን። ኤች ወርልድ ኢንተርቴይንመንት ከኣ ጠቕሊላ ኣይሞተትን። ብህይወት ትልኽ እናበለት ትጽበየኪ እያ ዘላ። ነዚ ጉዳይ ክትፈትሕሉ ትኽእሊ ብዙሕ ጸጋታትን ሓይሊ ሰብን ኣለኪ። ከምዚ ዘለኽዮ ተሓቢእኺ ተምጽዮ ለውጢ ግን የለን። ክትርስዕዮ ዘይብልኪ ናይ ኣማ ውዕላት ኣብ ትሕቲ ኤች ወርልድ እዮም ዘለዉ። ክብርታታ ክብሪ ኤች ወርልድ እዮም። ቻርሎት ሃንደበት መንፈሳ ተቐይሩ ካብ ዓራት ተሲኣ ነቲ ብሉካስ ተታሒዙ ዝነበረ ኢዳ ኣገላገለቶ። ሓቅኻ ኣለኻ። ኣማ ብመሰረት ውዕል ኣብ ትሕቲ ቁጽጽርና እያ ዘላ። ናብ ተብሎ ኸኣ የብላን። ዝበለት ትበል፣ ዝገበረት ትግበር፣ በዚ ውዕል ናብ ተብሎ ከም ዘይብላ ክገብራ እየ። ነቲ ናብ ንቡር ዝተመልሰ መንፈስ ቻርሎት ዝረኣየ ሉካስ ሩፍታ ተሰምዖን ነቲ ደዊሉሉ ዝነበረ ተሓጋጋዚኡ ክምልሰሉ ካብቲ ክፍሊ ወጸን። እንታይ ሓድሽ ነገር ኣሎ ድዩ ደኣ ደዊልካ ጸኒሕካ? ዓምና ሓንቲ መንእሰይ ናብ ቤት ጽሕፈትና መጺኣ ዕግርግር ፈጢራትልና ኣላ። ንኣማ ከይረኸብኳ ናብ ዘብሎ የብለይን ኢላ ኣብ መጸበይ ክፍሊ ኮፍ ኢላ ኣላ። ዋላ ሕጂ ምሳኻ እናተዛረብኩ ዓው ኢላ ክትዛረብ ሰምዓ ኣለኹ። ኩሉ ኩነታታ ደጋፊት ኣማ ኮይና ይስምዓኒ የላን። ኣማ ኣባል ናይ ኤች ወርልድ ብምዃና እያ እታ መንእሰይ ናብ ቤት ጽሕፈት ኤች ወርልድ ከይዳ። እንተኾነ ውሳኔኣ ንኣማ ዓቢ ብድሆ ክፈጥረላ ምዃኑ ኣይተረድኣን። እንታይ ከም ዝደልየታ ሓቲትካያ ዶ? ሓቲተያ ግን ንኽትነግረና ድላይ የብላን። ተሓጋጋዚ መለሰን ቀጸለን። ንኣዘራርባኣን ስምዒታን ተገንዚበ ግን ብህጹጽ ዝደለየታ እያ ትመስል። ከም ቃላ ንኣማ ከይረኸበታ ናብ ዝመጽኣቶ ትምለስ ኣይትመስልን። ክሳብ ዝምለስ ትጸበየኒ። ምስ ተመለስኩ ባዕለይ ከዘራርባ እየ። ሉካስ ተዛሪቡ ንምድውዋሎም ኣጥፍኦን ናብ ክፍሊ ቻርሎት ተመልሰን። ምስ ተመልሰ ቻርሎት ድሮ ቀይራ ጸንሓቶን ተዛረበትን። ናብ ቤት ጽሕፈት ክምለስ ደልየ ኣለኹ። ሉካስ ድሕሪ ንዘረብኣ ምስምዑ ንቦርሳ ኣልዒሉ ብሴኩሪቲ እናተሓለዉ ኣብ ቤት ጽሕፈት ኤች ወርልድ በጽሑ። ቻርሎትን ሉካስን ኣብ ኤች ወርልድ ኢንተርቴይንመንት ምስ በጽሑ እቲ ክጽበዮም ዝጸንሐ ተሓጋጋዚ ሉካስ እናጎየየ ቀረቦ። ናብ ሉካስ ቀሪቡ ናብቲ ኣብ መጸበዪ ኣዳራሽ ካብዚ ናብቲ ትብል ዝነበረት መንእሰይ ምልክት ገበረሉ። ሉካስ ርእሱ ነቕነቐሉ። ድሕሪ ንቻርሎት ናብ ቤት ጽሕፈታ ምስናዩ ነታ መንእሰይ ንኸዘራርባ ናብቲ ኣዳራሽ ተመልሰ። ሰላም ሚስ፣ ንኣማ ብህጹጽ ትደልያ ከም ዘለኺ ሰሚዐ ኣለኹ። እንታይ ክደሊኽያ? እታ በዓልቲ ነዊሕ ጸጉሪ ሉካስ ከድህያ ምስ ሰምዐቶ ሙሉእ ኣድህቦኣ ናብኡ ገይራ ተዛረበት። ህይወት ሰብ ንኽተድሕን እየ ብህጹጽ ዝደልያ ዘለኹ። ህይወት ንኽተድሕን? ሉካስ ንቓላታ ብውሽጡ ደገሞም። ደዊለ ንኸዘራርባ ቁጽሪ ቴሌፎን ኣባ ሃበኒ፣ ተስፋ ገብር ንኸይትኣብየኒ። ሉካስ ቅድሚ ምምላሱ ንኻልኢታት ብሓሳብ ኣጽቀጠን ተዛረበን። ይቕረ ግበረለይ፣ ኣነ ናይ ኤች ወርልድ ዳይሬክተር እየ። ንውሕስነት ኣማ ክብል ቁጽሪ ስልካ ንዝኾነ ሰብ ክህብ ፍቓደኛ ኣይኮንኩን። ምናልባት ግን እቲ ክትብልያ ዝደለኺ እሪ ቁጽር ኣቢልኪ ንዓይ ንገርኒ። ብዘይተረፍ ከም ዘለዎ ናብ ኣማ ከብጽሓልኪ እየ። ድሕሪኡ ክትረኽበኪ ፍቓደኛ ድያ ኣይፍቓደኛን ናታ ውሳነ ኸውን። እታ መንእሰይ ድሕሪ መልሲ ሉካስ ምስምዓ ዋላ ደኣ ቁሩብ ጸቕጢ ዝሰምዓያ ንብህልኡ ግን ብሰናይ ተረድኣቶ። ስለዚ እቲ ንኣማ ክትብላ ዝደልየት ኩሉ ነገር እሩይ ቁጽር ኣቢላ ነገረቶ። ኣማ ንሓንቲ ሰብ ካብ ሞት ክተድሕና ምዃና ቃል ኣትያትላ ነይራ። እታ ሰብ መን ምዃና ክነግረካ ፍቓደኛ ኣይኮንኩን። እታ ሰብ ኣብዚ ግዜ እዚ ኣብ ሕማቕ ኩነታት እያ ዘላ። ስለዚ ኣማራጺ ስኢነ ናብ ኤች ወርልድ መጽየ። ኣቐዲመ ብመገዲ ሬድዮ ንኽረኽባ ፈቲነ ነይረ ኣይኮነለይን። ብኡ ጥራሕ ዘይኮነ ዋላ ብኻልእ መገዲ ክረኽባ ፈቲነ እየ። እንተኾነ ንህቡብነታ ኣብ ግምት ኣእቲኻ ንኽትረኽባ ቀሊል ኣይኮነን። ስለዚ ነዚ ተረዲእኻ ኣብ ዝሓጸረ ግዜ መልእኽተይ ንኽተብጽሓላ ተስፋ እገብር። ብሰንኪ ምስ ስድራ ቤት እንዳ ዴቪስ ዘለዋ ጽልኢ ንጽህቲ ሰብ ክትልከም የብላን። ኣማ ነዚ ተረዲኣ ቃላ ከይትዓጽፍ ተስፋ እገብር። ብዛዕባ እንታይ ዓይነት ሕማም ኢና ንዛረብ ዘለና? ስለምንታይ ኣብ ሆስፒታል ዘይትሕከም? ሉካስ ሓተተ። ሆስፒታል ክሕክሙዋ ዝኽእሉ እንተዝኾኑ ንኣማ ዘድሊ ምኽንያት ኣይነበረንን። ደጊመ እዚ መልእኽቲ ብግቡእ ናብ ኣማ ክተብጽሓለይ ተስፋ እገብር። የቐንየለይ። እታ መንእሰይ ድሕሪ ምዝራባ ክረኽበላ ዝኽእል ኣድራሻኣ ኣብ ወረቐት ጽሒፋ ሃበቶን ካብ ህንጻ ኤች ወርልድ ወጸትን። ሉካስ ነዚ ዝተዋህቦ ወረቐት ንካልኢታት ኣተኲሩ ድሕሪ ምጥማት ናብ ኣብ ጥቕኡ ዝነበረ መትሓዚ ጓሓፍ ጎማ ደርበዮ። ስድራ ዴቪስ? ደጊሙ ብውሽጡ ስም እዞም ስድራ ኣልዓሎ። ሉካስ ናብ ቤት ጽሕፈቱ ተመሊሱ ንተሓጋጋዚኡ ንድሕረ ባይታ ናታ ንኸጽንዖ ኣዘዞን ተሓጋጋዚኡ ኣብ ዝሓጸረ ግዜ ተመልሶን። ኣብ መጽናዕቱ ንናታ ንእሽቶ ሓፍቱ ብጽኑዕ ዝሓመመት ከም ዘላቶ ፈለጠ። ድሕሪ ነዚ ሓበሬታ ምርኣዩ በቲ ጽቡቕ ዕድሉ ተሓጒሱ ክምስተኣሰንዩ ኣብ ኩርሱ ኣጣጢሑ ኮፍ በለ። ኣማ! ሉካስ ሓውሲ ብሰሓቑ ኣተንፈሰ። ጽንሒ ጥራሕ፣ ኣብ መወዳእታ መን እዩ ኣፍ ልቡ ነፊሑ ነዛ መሬት ክረግጻ ከርእየኪ እየ። እቲ ናይታ መንእሰይ ሓደራ ናብ ኣማ ከም ዘየብጽሐላ ወዲእዎ እዩ። ክቡራት ተኸታተልቲ መደብና፣ ሳብስክራይብ፣ ላይክ፣ ሼር፣ ኮመንት ብምግባር ከተተባብዑና ከዘክረኩም እፈቱ። ክቡራት ተኸታተልቲ፣ ስለ ምክትታልኩም ኣዝየ እንዳመስገንኩ፣ ኣብ ዝቕጽል ክፋል የራኽበና። ሰላም ወሰናይ።